ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ሰብኣይ እታ ባሪስታ። ሓጺር ዛንታ። ጸሓፊ ፋርሸም ካብ ለንደን። ናብታ ከተማ ዝኣቶናሉ እዋን ምሸት ስለ ዝነበረ፣ ከብድና ከይዓንገልናን መደቀሲና ሆቴል ከይሓዝናን ኢና ናብተን ማዕጾአን ኣሪሐን ዓማዊለን ንምስሓብ ምድላዋተን ወዲአን ዝነበራ ባራት ዘምራሕና። ኣብተን ንምምጻእ ንጉስ ክጽበዩ ዝተሰለፉ ዓሳኽር ብዝመስል መልክዕ ዝተደኮና ጸበብቲ ባራት፣ ልዑል ድምጺ ዘለዎ ሙዚቃ ወሊዐን ዓዕ የብልኦ ስለ ዝነበራ፣ ናበይነተን ከም ንኣቱ ኣይፈለጥናን። ናዝራዊ፣ "በዚኣ ቀዳመይቲ እሞ ንጀምር፣ ተዘይፈቲናዮ ንቕይር" በለና። ኣነን መብሬን ተቓውሞ ኣይነበረናን። ካብታ ኣብቲ ኩርናዕ ዝነበረት በዓልቲ ሽጋራ ባኮ ሽጋራ ዓዲግና ኣቶና። ገና ኮፍ መበሊና ከይሓዝና፣ ክልተ ጽቡቓት ጎራዙ ሓጺር ክዳን ዝወደያ፣ ዳንገአንን ዝበዝሕ ክፋል ሰለፈንን ከም ምርኣይና ዝረኣያ፣ ከም ውልደ ሸዊት ስብር ቅንጥስ እናበላ ውትፍ በላና። ከምዚ ዝበልዎ ኣቀባብላ የልቦን። ኣእዳወን ካብ ሰፍነግ ይልስልሱ፣ ፈሽኽተአን ደጉሒ ጸሓይ ንጎ እዩ። ዝደለናዮ ካብ ገጽናየን ዝቖልብኦ ነይረን። ሓንቲ ካብኣተን ሰለስተ ቢራ ሒዛትልና መጺኣ። ንዓኣ ክትሰቲ እውን ጋበዝናያ። ዝኾነ ቀልዓለም ከይገበረት ሰዲኣን ቢራን ስሒባ ማዕሬና ኮፍ ኢላ ስማ ነጊራ ስምና ፈለጠት። ኣዝዩ ደስ ኢሉና ነበረ። ሓደ ክልተ እናበልና ነቲ ጥርሑ ዝነበረ ከስኣና ኣልኮል ኣብ ልዕሲ ኣልኮል ድፋእ ኣምሲናሉ። ወዮ ብምሒር ድምጺ ኣጽሚምና ዝነበረ ሙዚቃ ትሒቱናስ ድምጺ ወስኸልና ካሴት ቀይርልና እናበልና ኣብ ምድሪ ቤት ናይቲ ባር ክንቆጻጸ ሕድር ኢልናዮ። ኣነን መብሬን ናዝራውን ፋሕ ጭንግራሕ ኢልና በበይንና ኢና ደቂስና። ንምንታይ ከምኡ ከም ዝገበርና እዝጊ ዋንኡ። ድሮ ፋዱስ በጺሑ ስለ ዝነበረ በብዝሓደርናዮ ኣብቲ እንዳ ኣውቶቡስ ተራኸብና። ኩላትና ወጅህና ሃዲሙ ጨቓውታ ከም ዝተሓድገት ደርሆ ሆንጨርጨር ኢልናን ክሳዕ ሽዑ ሓድጊ ናይቲ ግልል ዝሓደርናዮ መስተ ኣራእስና ጨዲዱና እዩ ነይሩ። ናብ ኣስመራ ዝኸዳ ኣውቶቡሳት ብድሮ ትኬት ዓዲግካ ስለ ዝሕደር ዝነበረ ኣውቶቡስ ክንረክብ ኣይከኣልናን። ኣማራጺ ስለ ሰኣንና ኢድና ዊጥ እናበልና ነተን ዝሓልፋ ዝነበርና ናይ ጽዕነት መካይን ተማልኡና ምባል ጀመርና። እሱ እውን ክሰልጠና ኣይከኣለን። ኣማስዩ ናብ ሓንቲ ካብተን ባናና ጽዒነን ኣብቲ ቅርዓት ተዓሺገን ዝነበራ ሎሪ ዝዓይነተን መካይን ናብ ኣስመራ ምዃነን ስለ ዘጣለልና ተሓቢእና ተሰቐልና። ኣውቲስታ ሻሂ ክሰቲ ድዩ ክበልዕ እንደሉ መኪንኡ ኣብ ጥቓ ሓደ ሆቴል ዓሺግዋ እዩ ኣትዩ። ድምጽና ኣጥፊእና ጸጥ ኢልና ምብጋስ መኪና ንጽበ ነበርና። ድሕሪ ፍርቂ ሰዓት ኣቢሉ ይኸውን ሞተረ መኪና ሓንሓን ክብል ጀሚሩ። ከይደንጎየት እውን ጉዕዞ ጀሚራ። ኣውቲስታ ብቋንቋ ዓረብ ተኺሉ ኣስመራ ምዃኑ ነቶም ዝፋነዎም ዝነበረ ክነግሮም ከሎ ምስ ሰማዕና፣ ኣብ ማእከል እቲ ባናና ቀሲንና ኢና በጥ ኢልና ደቂስና። ብዘይ ከምኡውን ድኻም ተሰኒፍና ኢና ነይርና። መዝሙር ኣዕዋፍ ወጋሕታን ካብ ብዙሕ ኩርናዓት ዝመጽእ ዝነበረ ናይ ኣዛን ድምጺ መሳጊድን ካብ ምድቃስና በራቢሩና። ኣስመራ ምእታውና ምስ ፈለጥና ሕጉሳት ነበርና። መኪና ደው ክትብል እሞ ክንወርድ ተሃንጠና። መኪና ጠጠው ምስ በለት ጸላም ተጎልቢብና ኣውቲስታ ከይረኣየና ሰላሕ ኢልና ወረድና። ናይ ናዝራዊ ኣስመራ፣ ናይ መብሬ ደቀምሓረ እዮም ስድራ ቤቶም። ናተይ ከኣ ዓሰብ። ገና መንገዲ ኣይተፋረቐን ነይሩ ጥራይ ዘይኮነስ፣ ናይ መጓዓዝያ ሕጽረት እውን ልዕሊ ምርሓቑ እዩ ዘሸቑርር። ብዝኾነ ብሓንሳብ እንዳ ናዝራዊ ገዛ ከይድና፣ ቆሪስና፣ ተሓጻጺብና፣ ኣመስጊንና፣ ክልቴና ምስ መብሬ፣ ኣነ ንዓሰብ፣ ንሱ ንደቀምሓረ ክሳብ ዕዳጋ ሓሙስ ሓቢርና ከድና። ብቐጥታ ንዓሰብ ዝኸዳ ኣውቶቡሳት ስለ ዘይነበራ፣ ክሳብ ባጽዕ ብሓራ ትበሃል ሚኒባስ ከድኩ። መጓዓዝያ ናብ ዓሰብ ዝኸዳ ስኢነ፣ ኣብ ባጽዕ ሳልስቲ ገበርኩ። ባጽዕ ጉዳም እያ ክትፍትወካ። ህዝባ ጥዑም፣ ተቐባሊ ጋሻ፣ ኩሉ ሰሪሑ ድራር እለቱ ዝረኽበላ መዲና እያ። ብዛዕባ ኣደይን ሓፍተይን ደሃይ ዝበሃል ኣይብለይን። ኣብ 1998 ምስ ኲናት ኢትዮ ኤርትራ ኣነ ምስቶም ካብ ኢትዮጵያ ናብ ኤርትራ ዝተሰጎጉን ብኦም ሓጀር ፈለማ ዝኣተዉን እየ። ብደገ ደገ ተገፊፈ ስድራይ ከይፈለጡ ኣጋጢሙኒ። ወላዲተይን ሓፍተይን ግን ምስቶም ብዓሰብ ዝተሰጎጉ ከም ዝኾና ብሰበሰብ ዝሰማዕክዎ እምበር ርጡብ ሓበሬታ ፈጺሙ ኣይነበረንን። ኣቦይ ኣብ ማእከላዊ ዝበሃል ቤት ማእሰርቲ ናይ ኣዲስ ኣበባ እዩ ነይሩ። ብህይወት ኣሎ ድዩ የለን ክንበጽሖ ስለ ዘይፍቀደና ዝነበረ ዝፈልጦ የብለይን። ናብ ኤርትራ ክንስጎግ እንከለና ኣነ ፈጺመ ትግርኛ ኣይፈልጥን እየ ነይረ። ኣብ ኤርትራ ብቐረባ ይኹን ብርሑቕ ዝፈልጦም ኣዝማድ ስለ ዘይነበሩኒ፣ ካብ ተሰነይ ምስ ካልኦት ሰለስተ መማጽእተይ ተኺልና ኢና ናብ ሳዋ ከድና። ሕጂ ዓሰብ ከይደ ደሃይ ወላዲተይን ሓፍተይን ክፈልጥ እየ ደልየ። ፍቓድ ኣምላኽ እንተኾይኑ ይረኽበን እኸውን። ተዘይኮይኑ ናብ ዓሰብ ብዙሓት ተሰጒጎም ዝመጹ ስለ ዘለዉ ዝፈልጦም ኣይስእንን እየ። ካብ ክልቲኡ ሓዲኡ ደሃይ ካብኣቶም ይረክብ እኸውን። ኣብ ኣሃዱና ፈጺመ ጸገመይ ንዝኾነ ሰብ ኣካፊለ ኣይፈልጥን። ሕጉስ ኮይነ ምስ ኩሎም ዝቐርብ። ወዶም ጓሎም ሓለፍቶም ተረኦም ኣዝዮም እዮም ዝፈትዉኒ። ሓቂ ሓይሽ፣ ኣነ እውን ኣመና እየ ዝፈትዎም። ድሮ ከማን ሰሙን ኣብ ዘይመልእ መዓልታት ኣብ ኣዒንተይ ክሕለውልዉ ጀሚሮም ኣለዉ። ብውሽጠይ ገይረዮ ዝጓዓዝ ዝነበርኩ ደሃይ ስድራይ ግና ብውሽጢ ውሽጠይ ኣሳጽዩኒ እዩ። ኣብ ራብዓይ መዓልተይ ናብቶም ሓይሊ ባሕሪ ከይደ ሽግረይ ስለ ዝሓበርክዎም፣ ብኣንጀሎስ ትበሃል መርከብ ተሳፊረ ክኸይድ ከም ዝኽእል ሓበሩኒ። ሽዑ ንሽዑ እውን መሰነይታ ወረቐትን ትብገሰሉ ሰዓትን ሂቦምኒ። እታ መርከብ ንጽባሒቱ ስለ ዝኾነት ትብገስ፣ ናይ መደቀሲ ጸገም እንተሎኒ ኣብኡ ምስኦም ክድቅስ ከም ዝኽእል እውን ሓበሩኒ። ሓጎሰይ ወሰን ኣይነበሮን። ምስ ህዝብኻ ምንባር ክጥዕም እናበልኩ ብውሽጠይ ነዛ ሃገረይ ፍትውትው ኣበልክዋ። ብዝኾነ መደቀሲ ሆቴል ሒዘ ስለ ዝነበርኩን ኣብኡ ከለኹ ከኣ ንከተማ ባጽዕ ትዝውር ኣምስየ ክፋንዋ ስለ ዝሓረኹ፣ ምስኦም ተመሲሐ ኣመስጊነዮም ኣውቶቡሰይ ተሰቒለ ካብ ግራር ናብ ዕዳጋ ኣምራሕኩ። ንከተማ ባጽዕ ካብ ዕዳጋ ጀሚረ ጥዋለት ብውሽጢ ባጽዕ ብእግረይ ኩልል ኣበልክዋ። ወርሒ ጥሪ ስለ ዝነበረ ሙቐት ዝበሃል ኣይነበረን። ኣማስያይ ኣብ ሓደ ቤት መግቢ ተደሪረ ናብ ሓንቲ ናይ ኣብራር ዑስማን ወለላ መዓር ሽታ ጽገሬዳ ትድረፋ ዝነበረት ባር ኣትየ ቢራ ጠለብኩ። ትግርኛ ምስ ከኣልኩ ደርፍታት ኣብራር ዑስማን ሰሚዐ ኣይመንዎምን እየ። ድሕርታ ደርፊ እውን ኣብኡ እንከላ ኣደይ ትብል ደርፊ ናይ ኣብራር እያ ቀጺላ። እዛ ደርፊ ክሰምዓ እንከለኹ ባሕሪ ከብደይ እያ ተገማጥሎ። ድሮ እኳ ዝኽርታት ኣደይ ወላዲተይ ኣብ ቅድመይ ክኸውድር ጀሚሩ ብሓሳብ ተዓዚረ ነበርኩ። ኣሻበይ ወዲኤ እንድዒ ቢራ ዘይብሉ ጥርሙዝ ክጸናቕቕ ዝረኣየትኒ ኣሳሳይት፣ "ቢራ ዶ ከምጽኣልካ?" ኢላያ ካብቲ ጥሒለዮ ዝነበርኩ ሓሳብ ኣውጺኣትኒ። ምስ ሓደ ከምዚ ኸማይ ንብሕቱ ኮይኑ ዝሰቲ ዝነበረ ብመወልዕ ሽጋራ ዝተላዕለ ሌላ ፈጢርና ኣብ ሓደ ጣውላ ክንሰቲ ጀመርና። ካብቲ ባር እውን ናብ ካልእ ባራት ክንቀያየር ኣምሰና። እንታይ ነዕልል ኔርና ፈጺመ ኣይዝክሮን እየ። መስተ ስርሑ ጀሚሩ ስለ ዝነበረ ኣብ ዘዝተወልዐ ደርፊ ነናሻዕ ንስዕስዕ ኔርና። ዘይርስዖ ግና ብዙሕ ሳዕሲዕና ኮፍ ምስ በልና ነቲ ናይታ ምሸት መሳቲተይ ንፋስ ክወስድ እየ ኢለዮ ሽጋራ ወሊዐ ኣብቲ ደንደስ ገምገም ባሕሪ ንብሕተይ ኮፍ በልኩ። ብዙሕ ከይጸናሕኩ እታ ቢራ ትኸፍተልና ዝነበረት ኣሳሳይት ጓል ናባይ መጺኣ፣ "ጽቡቕ ወዲ፣ ዮሴፍ ድዩ ሽምካ ሓቀይ?" በለትኒ። ኤሌክትሪክ ከም ዝጨበጥኩ መላእ ኣካላተይ ተዝዝ በለኒ። ወላ ነቲ ምሳይ ኮፍ ኢሉ ዘሎ ወዲ ሽመይ ኣይነገርክዎን። "ኣይመለስካለይን እኮ" በለትኒ ናባይ ጽግዕ ኢላ። "እወ፣ እወ፣ ዮሴፍ እየ ዝበሃል። ብኸመይ ፈሊጥክኒ ግን?" "ጽውጽዋይ ኮይኑኒ" በልክዋ ምዕጉየ ዝነበርኩ ትኪ ሽጋራ ንግዳም ኡፍ እናበልኩ። "ሃባ እሞ ሳንቡእካ ከይተሕርር" ኢላ ነታ ኣብ ኣጻብዕተይ ተቐርቂራ ዝነበረት ፍርቂ ሽጋራ ፍቓደይ ከይተጸበየት ወሲዳ ንባዕላ ትኪ ከተዕጉጎ ጀመረት። ኣብ ጽናሕ ኢኻ። ኣይትሰንብድ ከኣ። ጋሻ ክትመጻካ እያ። እታ ዮሴፍ ምዃንካ ከረጋግጸላ ዝለኣኸትኒ ሰብ፣ ኢላትኒ ንውሽጢ ባር ተመልሰት። ኣብራኸይ ርድርድ ክብለኒ ጀመረ። ስኽራነይ ጠፊኡ። ጽምኣት ናይታ ትፈልጠኒ ሰብ ተሃንጠኹ። ኣንታ ኣምላኽ፣ ሕማቕ ግዲ ተስምዓኒ ንኹን፣ ኢለ ከም ወትሩ ጸሎተይ ኣብጻሕኩ። ካልእ ጓል ካብተን ሰራሕተኛታት ናብያ ገዛ መጸት። ነጢራ ኣብ ክሳደይ ተጠምጠመት። ብንብዓት ክሳደይ ኣጠልቀየትኒ። ብኣምሓርኛ ደጋጊማ፣ "ዮሴፍየ" ጥራይ እያ ትብለኒ ነይራ። እንተ ኣነ ሕልሚ እየ ኮይኑኒ። ተዓኒደ ጥራይ ጥምስቕ በልኩ። ኣላወቅክሽም? ኣይፈለጥካንን? ብኣምሓርኛ ጌራ ጠሚተ ጠሚተ ፈጺመ ከለልያ ኣይከኣልኩን። ደሓን ትእቶ ግን፣ ኣነ ሳምራዊት ጓል ተስፋይ እየ፣ ኢላትኒ። ፈጺመ ክኣምን ኣይከኣልኩን። መሓዛ ምብራቕ ሓፍተይ እያ። ኣብ ኣዲስ ኣበባ ኣብ ሓደ ሰፈር ኢና ንቕመጥ ነይርና። ንጽባሒቱ ከባቢ ሰዓት 1 ድሕሪ ፋዱሴ ካብ ድቃሰይ ተበራቢረ። ብስንባደ ዝሕዞን ጭብጦን ጠፍኣኒ። መርከብ ኣንጀሎስ ሰዓት 11 ቅድሚ ፋዱስያ ናብ ዓሰብ ትብገሰሉ ሰዓት ነይሩ። ኦሮማይ፣ በልኩ ዓው ኢለ። ድምጸይ ሰሚዓ ሳምራዊት ማዕጾ ከፊታ ናብቲ ደቂሰሉ ዝነበርኩ ኣትያ ተሓጻጺባ ምሳሕ ክምጻእ ሓበረትኒ። ስራሕ ኣይከደትን። ምሉእ መዓልቲ ክነዕልል ውዒልና። እርይ ቁጽር ኣቢላ ኩሉ እቲ ብድሕረይ ዘጋጠመ ሓቂ ነጊራትኒ። ኣባዲ ዘይብልና ምሉእ መዓልቲ ኣዒንትና ክሳብ ዝቕርቁር ክንበኪ ወዓልና። ኣቦኣን ኣዲኣን ክልቲኦም ኣብቲ ዝነበረ ከልበትበት ስንባደ ተወሲኽዎም ከይደንጎዩ ከም ዝሞቱ ሓበረትኒ። ኣደይ እውን ኣብቲ ዝነበረ ኣጻምእ ብድኻም ከም ዝሞተትን ኣብቲ በረኻ ከም ዝተቐብረትን ወሲኻትለይ። ሳምራዊትን ምብራቕ ሓፍተይን ክሳብ ዓሰብ ብሓንሳብ ከም ዝኣተዋን ክሳብ ባጽዕ እውን ከም ዝቐጸላን ተሪኻትለይ። ክልቲኤን ደቂ 15 መዛኑ እየን ነይረን። ድሮ ካብ ዝፈላለያ ግን 3 ዓመት ኮይኑ። ምብራቕ ናብ ኣስመራ፣ ሳምራዊት ናብ ባጽዕ ስራሕ ክደልያ ኢለን ከም ዝተፈላለያ ኣውኪኣትለይ። ሳምራዊት ነብሳ እናሸቀጠት እያ ኣብ ባጽዕ ክትናበር ጀሚራ። ምቾትን ሕንቃቐን ኣተዓባብያ ዘኪረ ኸኣ ብልቢ ሓዘንኩላን ራህራህኩን። ምብራቕ ሓፍተይ እውን ካብ ነብሳ ሸይጣ ምንባር እንታይ ዕድል ከየጋጥማ በልክዋ። ሓኪም ዶ መምህር ኮይና ደኣ ቁርዒ ስራሕ ክገጥማ እንዴ በልክዋ። እንቋዕ እኳ እታ መርከብ ሓዲጋትኒ ኸደት እምበር ደኺመ ምተመለስኩ። ንሳምራዊት እቲ ትሰርሖ ዝነበረት ስራሕ ምንዝርና ክትገድፎ መዓድክዋ። ሕማቕ ምዃኑ እኮ ፈልጠ እየ። የግዳስ ከመይ ገይረ እስከ ክናበር እየ? ኢላ መዋጥር ሕቶ ሰንደወትለይ። ሓቃ እያ። ደሃይ ናይቲ ኣብ ኣዲስ ኣበባ ዝተረፈ እንኮ ሓዋ እውን ደሃይ ኣይነበራን። ኣነ ኸኣ ክገብረላ ዝኽእል ዓቕሚ ኣይነበረን። 150 ናቕፋ እየ ወርሓዊ ናይ ጁባ ዝወሃባኒ። ብዝኾነ ኣራጢጠ ዕረፍተይ ምስ ሳምራዊት ኣፋሪቐየን ተለማሚድናን ኣብ መንጎ ክልቴና ጾታዊ ፍቕሪ ክቀላቐል ጀሚሩን ሓደ ምሸት ብእግርና ካብ ጠዋለት ክሳብ ርእሲ ምድሪ ንጓዓዝ ኣብ ዝነበርናሉ እዋን ሳምራዊት ሸቶ ብራሾ ሒዛ የማናይ ደረት ኣፍ ልባ ናብ ጸጋማይ ቅልጽመይ ኣጥበቕ ኣበለቶ። ዕላለይ ብኡ ንብኡ ሃጠመ። መላእ ኣካላተይ ኣድረናሊን ተኻዕዎ። ሳምራዊት መሊሳ ጥብቕ በለትኒ። ተጻዋርነተይ ባይታ ዘበጠ። ኣብቲ ገማግም ርእሲ ምድሪ ምስ በጻሕና ኣውሪደ ኣደይበ መተዓቢተይ ጓል ገዛውተይ ጓል ዓደይ ካብ ሳምራዊት ተሓይሽ ክረክብ ከም ዘይክእል ገመትኩ። ኣብ ጽምው ዝበለ ቦታ ምስ በጻሕኩ ኸኣ ሕቑፍ ኣቢለ ብዘይ ሕቶ ከናፍራ ሰዓምክዎ። ተቓውሞ ኣይነበረን። ስክፍታ ግን ነይርዋ። ብሓንሳብ ተደሪና ኣማስያና ናብታ ጸባብ ገዝኣ ተመለስና። ዘይከም ቀደምና ሎም ግን ብሓንሳብ ተሓቋቒፍና ደቀስና። ሳምራዊት ዕድላ ሕማቕ ምዃኑን ዘኽትምናኣ ከይኣክል ባሪስታ ምዃና ብዙሕ ሰብ ስለ ዝፈልጣ ዝኾነ ጽቡቕ መጻኢ ዝበሃል ከም ዘይብላን እናማረረት ነገረትኒ። ከይስከፍ ኢላ እያ መስለኒ ናብቲ ኣብ ልዕሊ ዓራታ ሰቒላቶ ዝነበረት ስእሊ ኣምላኽ እናማዕተበት ብዘይ መከላኸሊ ዝኾነ ስጋዊ ርክብ ፈጺመ ኣይፈልጥን እየ በለትኒ። ብኸመይ ገይረ ምዕዳዩ ሓርቢቱኒ ነይሩ እምበር ብዛዕባ ጥዕና ክትጥንቀቕ ክምሕጸና ክመኽራንሲ ይሓስብ ነይረ። ሕጂ ግና ባዕላ ደርጒሓትለይ። ከምኡ ምስ በለትኒ ኣብ ውሽጠይ ቁሩብ እፎይታ ዘራእኩ። ሕቑፍ ኣቢለያ ደቀስኩ። ኣጋ ወጋሕታ ከይሸይን ምስ ተበራበርኩ ንኣካላት ሳምራዊት ሓቒፈዮ ጥራይ ትም ኢለ ክድቅስ ፈጺመ ንስምዒታተይ ምጻሮም ሰኣንኩ። በቃ ካብቲ ዝነበረቶ ዓሚቕ ድቃስ እናደራረዝኩ ኣበራበርክዋ። ማይ ዶ ጸባ ክንበሃል ከኣ ከይደቀስና ምድረ ሰማይ ወጋሕናዮ። ንቐትሩ ከም ሓደስቲ መርዓውን መርዓትን ዳርጋ ተሓፋፊርና ኢና ውዒልና። ኣብ መንፈስ ክልቴና ግን ርግኣት እምበር ምርባሽ ቦታ ኣይነበሮን። መልክዕ ሳምራዊት ነቲ ዝነበረ ሕሰም ከይተረፈ ፈንጺጉ፣ ክሳዕ ሽዑ ህላዌኡ የረጋግጽ ነይሩ። ቅምጥ ኢላ ነደይ ተዕብያ ትመስል። ኣዲኣ፣ ኣደይ ተዕበ፣ ተቖኒነን ዙርየኤን ወይ ሽፎነን ተኸዲነን ክትርእየን ከለኻ፣ ቁንጅነአን መልክዐንን ዋላ ምስ ዕብየት ዕድሚኤን ዝበልያ ኣይመስልን እዩ። ኣዒንተይ ምሉእ መዓልቲ ሳምሪ ካብዝን ናብትን ክትብል እንከላ፣ ጠመተን ካብኣ ኣየልገሳን። በቃ፣ ሰሙን ምሉእ ኣብ ገዛ ተዓጺና፣ ዘይወግዓዊ ሓዳርን ዘይወግዓዊ ሕጹነትን ጀሚርናዮ። ዕላላትና ሓደ ሓደ ኣምሓርኛ ሓዊስና ተዘይኮይኑ፣ 90 ሚእታዊት ብቋንቋ ኣዴና ትግርኛ እዩ ነይሩ። ሳምራዊት እሞ ኣምቸ ምዃና ከማን ኣይትፍለጥን። ላህጃኣ ጽሩይ ትግርኛ እዩ ጥዒሙ። ቀልጢፋ እያ ትግርኛ ለሚዳ። ቁሩብ ዓረብ እውን ትፈታትን ነበረት። በቃ፣ ወላ ነቲ ቋንቋኦም ጽልእ ኣቢልናዮ። ተሓቋቒፍና ውዒልና ንሓድር። ብዛዕባ ብሓንሳብ ምህላውና እምበር ብዛዕባ ንመጻኢ እንታይ ንገብር ኣየውጋዕናን። ሓጎስና ሰማይ ዓሪጉ። ዝፈልጣ ትፈልጠኒ መተዓብይተይ ብምርካበይ ሕጉስ ኢለ። ንሳ እውን ከምኡ። ናብቲ ቦታይ ክምለስ ስለ ዝነበረኒ ግና ናተይን ናይ ሳምራዊትን ጉዳይ መዕለቢ ክገብረሉ ነይርኒ። ካብቲ ትሰርሓሉ ዝነበረት ነብስኻ ምሻጥ ከተቋርጽ ከም ዘለዋን ኣብ ካልእ ስራሕ ጽሬት መሳሊ ክትደልን ኣነ እውን ተቐላጢፈ ቃል ኪዳን ክገብረላ ምዃነይን ተሰማማዕና። ኣብ ውሽጥና ተስፋ ጽባሕ ኣውጊድና፣ ንሳምሪ ተፋንያ፣ ኣነ ናብ ቦታይ ከድኩ። ናብ ቦታና ምስ ተመለስኩ፣ ንሰለስተ ኣዋርሕ መመላእታ ኣብ ኣዝዩ ከቢድ ጭንቀት ጠሓልኩ። ንሳምሪ ምስ ተፋነኹዋ፣ ኣብ ኣስመራ ምናልባት ምብራቕ ሓፍተይ ትርከበሉ ትኸውን ኢለ ዝሃበትና ሓበሬታ ሓታቲተ ኣሰር ኣይረኸብኩን። ምሽራም ናይ ኣቦይ ከይኣኽለኒ፣ ሞት ኣደይ ኣርኪቡ። ዝገደደ ኸኣ፣ መውደቕ ምብራቕ ሓፍተይ ኣበይ ከም ዝኣተወት ሽታ ማይ ኮነኒ። ንኣባላት ኣሃዱና፣ ብፍላይ ከኣ ንመብሬን ናዝራውን ኩነታት ስድራይ ከመይ ከም ዝጸንሓኒ ስለ ዝነገርክዎም፣ ብምሉኦም ዳርጋ ማዕረ እዮም ጉህዮም። ሓደ መዓልቲ ኩሎም ናብ ከተማ ተሰነይን ዓዲግድርን ኬድና ክንዘናጋዕ ተፈቕደልና። ኣነ ግን ክኸይድ ስለ ዘይመረጽኩ ኣብ ቦታና ተረፍኩ። ብፍላይ ንበይነይ ምስ ኮንኩ፣ ምስልን ዝኽርን ስድራይ ኣብ ኣእምሮይ እናተመላለሰ ሸረኽረኽ ኢሉ ኣናወጸኒ። ሕሕማቑ ክገብር ደፋፍኣኒ። ድሕሪ ስድራይ ዝነብሮ ምንባር ገሃነም ይብል እሞ፣ መንፈሰይ ከኣ እወ ሓቅኻ ብለኒ። ድሕሪ ክንደይ ውረድ ደይብ ወይ ኣብ ርእሰይ ሸረኽረኽ ኢሉ ዝፈልሐ ጭንቀት፣ ብረተይ ኣልዒለ ናብቲ ስግር መዓስከርና ዝነበረ ስንጭሮ ከም ዝነቅል ገበረኒ። በቃ፣ ነታ ዘይፈጠርክዋ ነብሰይ ሓላፍነታ ወሲደ ከናብራ ስለ ዝኸበደኒ፣ ጥይት ዓረር ኣኾሊሰ ከቃብጻ ወሲነ። ኣብ ፍርቂ መንገዲ ምስ በጻሕኩ፣ በየን ከም ዝጸንሐ ሓደ ወዲ ጋንታና ኣርኪቡ፣ "ንዓናይ እስከ ዛግራ ወይ ቆቋሕ ቀቲልና ነምጽእ" ኢሉ ብረተይ ባዕሉ ተሰከሞ። ካብ ሓሳበይ ስለ ዘጎናደበኒ ሕጉስ ኣይነበርኩን። ስለ ዝፈትዎ ግን ዝኾነ ሕማቕ ብልሳነይ ኣይተዛረብኩን። ህይወት ምሕላፍ ጌጋ እኮ እዩ። ነተን ንሃድነን ንኺድ ዝበለኒ ዛግራ እናደንገጸ፣ ወተሃደራት ስለ ዝኾንና ግን ኣምላኽ ይቕረ ይብለልና እዩ ኢሉ ከይተፈለጦ ረዚን ዘረባ ደርብዩለይ። ብኡ ንብኡን ነቲ ሰሪሩኒ ዝነበረ ሰይጣን ካብ ውሽጠይ ጓሓፍክዎ። ንጽባሒቱ ንግሆ ኣብቲ መመገቢና ኮይንና እናቖረስና፣ ሓደ ካብቶም ናብ ተሰነይ ዝኸዱ፣ "ኣንታ ሓንቲ ባሪሳ ኣብ ተሰነይ ትሓተልካ ነይራ" በለኒ። ስንብድ ኢለ ጠመትክዎ። "መን ትበሃል?" በልክዎ። "እንድዕላ፣ ኣንታ ወዲ ባጽዕ መን እያ ሽማ? እታ ጽብቕቲ ጓል ኣብቲ ባር ዝነበረት?" ሓተተ። ወዲ ባጽዕ እናሰሓቐ፣ "ኣሃ፣ ነታ ዮሴፍ ትብል ዝነበረት ጽብቕቲ ድያ?" በለ። "እወ ንሳ። እወ ጽብቕ። ጉዳም እያ። ባሪስታ እንደሞ ኮይና?" በለ። "ሳምራዊት እዩ ሽማ" በለ ወዲ ባጽዕ። "ኣነ እኮ ኣብ ባጽዕ እየ ዝፈልጣ" ወሰኸ። ካብ መታልሐይ ዝወረደ ረሃጽ ናብ ሕቖይ ወረር ክብል ተፈለጠኒ። ክትስእ ምስ ደለኹ ኣብራኸይ ረሸሽ ኢሎም ምእዛዝ ኣብዮምኒ። ሸውሃተይ ርግጥ በለ። "ከም ዘይትርስዓካ እኮ መስተፋቅር ኣስቲኻያ መጺኻ። ኣብዛ ዕረፍቲ ዝኸድካላ" ኢሎም ኩሎም ሰሓቑኒ። ሃመይን ቀልበይን ድሮ ናብ ሳምሪ ሸፊቱ ስለ ዝነበረ፣ ንሰሓቖም ፈዓር ኣይገበርኩሉን። ናብ ተሰነይ በጺሐ ክምለስ ፍቓድ ምስ ሓተትኩ፣ "ከም ድላይካ፣ ዋላ እውን ሳልስቲ ክትገብር ትኽእል ኢኻ" ተባሃልኩ። ንሳምራዊት ረኺበያ፣ ፈንጠዝያ ውሽጠይ ንጠፈር ፈንጢሱ ሰማይ በጽሐ። ነቲ ርጉም ሸይጣን ህይወተይ ክቐትል ዘተባብዓኒ ዝነበረ፣ ከምዛ ዝስምዓኒ ዘሎ ኮይነ፣ "እንቋዕ እኳ ፈሸልካ" በልክዎ ብውሽጠይ። ሳምራዊት ኣብዘን ዝሓለፋ ኣዋርሕ ኣብ ልበይ ከም ሓረገ ወይኒ ኣስፋሕፊሓ እያ። ሻቕሎተይ ስለ ዝተረድኣ እያ መስለኒ፣ ብድሕሬኻ ዋላ ሓንቲ መዓልቲ ናብ ስራሕ ባሪስታ ምንዝርና ኣይተመለስኩን። እዛ ዋና ባር ምሳና እያ ተሰጒጓ። ዘመድና እያ። ሓቲተ ኣብ ተሰነይ ኣላ ምስ በሉኒ፣ ብዘይ ከምኡውን ናፊቐካ ክመጽእ እናሓሰብኩ እየ ነይረ። ድርብ ኮይኑለይ ከይወዓልኩ ከይሓደርኩ መጺአ። ኣብዚ ይሕግዛ ጥራይ እየ ዘለኹ። ብዛዕባኻ ኩሉ ነጊራ እየ። ነቦኻ ትፈልጦ እያ። ብጣዕሚ ሕጉስ እያ። በቃ ሕጉስቲ እያ ዘላ። በለትኒ። ደሃይ ምብራቕ ሓፍተይ እውን ነገረትኒ። ምብራቕ ኣብ ሱዳን ከም ዘላን እዛ ዘመድ ሳምሪ በዓልቲ ባር ቴሌፎን ሓቲታ ከተምጽኣለይ ምዃናን ሓበረትኒ። ብድሕርዚ ንሳምራዊት ናብ ኣሃዱና ወሲደ ኣላለኽዋ። ህይወት መጻኢና ኸኣ ብሓባር መሰረት ኣንበርናሉ። ኣጽብብ ኣቢልና ንመብሬ ናዝራውን ኣዕሩኽ ገይረ ኣብ ምምሕዳር ኬድና ወግዓውያን ሰብ ቃል ኪዳን ኮንና። ሳምራዊት እውን ከይደንጉየት ንበኹሪ ውላድና ሴም ኣግዘመትኒ። ኩሉ ግዜ ትኹርኩሓኒ ዘረባ ግን ኣብቲ ኣሃዱ ሰለስተ ዮሴፍ ስለ ዝነበርና ብዛዕባይ ክዛረቡ ከለዉ ዮሴፍ ኣምቼ እኳ ክንዲ ዝብሉ ኣፎም መሊኦም ዮሴፍ እቲ ሰብኣይ ባሪስታ ይብሉኒ። ግደ ሓቂ ግን ሳምራዊት ባሪስታ ኣይኮነትን። ብሕሰምን ብዝኽትምናን ተገሪፋ ኣብ ቁልዕነት ዕድሚኣ ብዘይትፈልጦ ዓለም ዝወደቐት ግዳይ እያ ነይራ። ምንባራ ብህይወት ክትቅጽል ኣብ ረጊጻቶ ዘይትፈልጥ ሓመድ ዓዳ ቋንቋ ኣዲኣ ትግርኛ ከይተረፈ ክትዛረበሉ ኣብ ዘይትኽእል እዋን ኣብ መንጎ ምንባርን ዘይምንባርን ህሞት ምስ ተቐርቀረት ዓይና ዓሚታ ዝኣተወቶ እዩ ነይሩ። ኣብ ሃገርና ባሪስታ ማለት ከም ኣመንዝራ ስለ ዝተረጎም እምበር ቃል ብቓሉ ባሪስታ ኣሳሳይ ወይ ኣሳሳይት ማለት እዩ። ወረ ዝበሉ ይበሉ። ሳጓ ገድሊ እኮ ኩሉ ጥዑም ኣይኮነን ዝብል ዝነበረ ሓደ ደጉላጽ ብዝብል ሳጓ ዝጽዋዕ ዘኪረ። ኣነ እሞ ጥዒሙኒ ኣሎ። ብዘይካ ሴም ኣብ ስደት እውን ወድን ጓልን እግዚኣብሔር ሂቡና እዩ። ደሃይ ወላዲየይ ክሳብ ሕጂ ኣይረኸብኩን። ተስፋ እውን ኣይቀበጽኩን። መቓብር ወላዲተይ ዕምባባ ከየንብረሉ በረኻታት ቡርያ ኣይፈልጦን እየ። ምብራቕ ሓፍተይ ግና ሓዳራ ገይራ ሰዲራ ኣብ ሽወደን ትነብር ኣላ። ናብ ሱዳን ምስ ጓላ መጺኣ በጺሓትና እውን ጽቡቕ ግዜ ኣሕሊፍና ኢና። ደቂ ሰባት ብፈተና ተሰዓርቲ ኢና። ፈጣሪ ግን መደያይቦ ዘይብሉ ጸድፊ ኣይፈጥርን እዩ። እንቋዕ እኳ ክንድቲ ዝርህወና ጨንቀና ይከውን። ዮሴፌ፣ ሰብኣይታ ባሪስታ፣ ኣብ ሓቀኛ ታሪኽ ዝተመርኮሰ ሓጺር ዛንታ። ጸሓፊ ፋርሸም ካብ ለንደን። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።